أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب. السلام عليكم ورحمة الله وبركاته. الإخوة والأخوات، النهاردة هنبدأ في الامتحان الأول، اختبار لخمسة دروس السابقة إن شاء الله. ሎሚ ኢንሻኣላህ እምትሓን ወይ ፈተና ናይ ሚድተርም ናይ ዝሓለፈ ሓሙሽተ ኮርስ ዝወሰድናዮ ክንፍትን ኢና ኢንሻኣላህ። ካብቲ መጽሓፍ ወጻኢ ኣይኮነን። ክንጅምር ኢና ኢንሻኣላህ። ኣሰላሙ ዓለይኩም። መጀመርያ ቀዳማይ ሚድተርም ፈተና ኢልና ንጅምር ኣለና። الامتحان الأول يبدأ، ይጅምር ፈተና ቀዳማይ መጀመርያ። السؤال الأول እንታይ እዩ ዝብል? እናለ ቃላት ኣሎ ኣብዚ። ነዚአን ቃላት፣ ነዘን ዝስዕባ ቃላት ትርጉመን ሃብ ወይ ሃቢ። ነዚአን ዝስዕባ ቃላት ትርጉመን ሃቢ። ኩራሳ፣ ኤግዛምፕል ክህብ እየ። ኩራሳ እንተ ደኣ ኢልና ትርጉም ናይ ኩራሳ እንታይ እዩ ክንብል? መሰለን ደፍተር ክንብል ኢና። ቀለም ገለ ክንብል ኢና። ከምኡ ማለት እዩ። ቀዳማይ ሕቶ። ኣብ ካልኣይ ሕቶ እንተኸይድና፣ السؤال الثاني، اكتب أسماء الصور። ስእሊ ንርኢ ኣለና ኣብዚ። ነዚአን ዝስዕባ ስእሊ ሽም ሃቢ። እዚኣ እንታይ ትበሃል? እዚኣ እንታይ ትበሃል? ክንቕጽል ኣሎ ድማ ቅጻል። ነዚኣ፣ ነዚኣ፣ ከምኡ። ነዚአን ኩለን ኣብ ስእሊ ዘለዋ ሽመን ክንህብ ክንፍትን። እዚ እንታይ ዘርእየና? ቮካብለሪ ተረዲእና ዶ ኣይተረዳእናን? ቮካብለሪ ወይ ቃላት ከም ዘጽናዕና ገለ። السؤال الثالث፣ መበል ሳልሳይ፣ أكمل حسب الصورة። ነዚ ስእሊ ርኢኻ ዝጎደለ ክፍቲ ቦታ መልእ ወይ መልእየን። كتاب و፣ ንሀለ كتاب ኣብዚ ኣሎ። و፣ እዚ እንታይ እዩ? ነዚ ናብዚ ነምጽኦ፣ ንምልኦ። كتاب፣ እዚ ብዓረብ ክኸውን ኣለዎ። كتاب و ገለ። ነዚ እንታይ ይበሃል ብዓረብ? ኣብዚ ንምልኦ። ከምኡ ድማ እዚ السؤال الأول، السؤال الثالث እዩ። السؤال الثالث፣ ዳሕራይ ኣብ السؤال الرابع ክንኣቱ ኢና። السؤال الرابع እንታይ እዩ ዝብል? السؤال الرابع ሕቶ የለን ኣብዚ፣ ንሕና ኢና ዝገበርናዮ እቲ ሕቶ። እንታይ ይብል? اكتب معاني الكلمات፣ ነዘን ዝስዕባ ቃላት ትርጉመን ሃብ። ኣርባዕተ ቃላት ኣለዋ ኣብዚ፣ ትርጉመን ሃብ ወይ ሃቢ። السؤال الخامس፣ እዚ ክብድ ዝበለ ይመስለኒ። السؤال الخامس، اكتب معاني أعضاء الجسم። أعضاء الجسم፣ ነዚአን ኣካላት ናይ ወዲ ሰብ ሽመን ጥቐሲ ወይ ጥቐስ። ነዚአን ወሲድናዮ ነይርና ቮካብለሪ። ዳሕራይ السؤال السادس፣ ቅድሚ ሕጂ ወሲድናዮ ነይርና። ነዚአን ኩለን ዝስዕባ ቃላት ብዝከኣለኪ ወይ ብዝከኣለካ ትርጉመን ሃብ። ዳሕራይ السؤال السابع፣ السؤال السابع፣ ነዘን ዝስዕባ ሙሉእ ሓሳብ ትርጉመን ሃቢ። يفحص الطبيب المريض እንታይ ማለት እዩ? ትርጉም። يمسك الطبيب السماعة، المريض ينام على السرير። ትርጉመን ነዚአን ሙሉእ ሓሳብ ሃቢ። ዳሕራይ السؤال الثامن፣ ስእሊ ንርኢ ኣለና ኣብዚ። ነዚ ስእሊ ዝገልጽ ሙሉእ ሓሳብ ኣሎ። ነዚ ስእሊ ዝገልጽ ትኽክል ዝኾነ ሙሉእ ሓሳብ ምረጽ ካብዚኦም፣ ወይ ምረጺ ካብዚአን ሙሉእ ሓሳብ። መሰለን ስእሊ እንዳረኣና፣ ስእሊ ንርኢ ኣለና፣ ሰብኣይ ገለ ሒዙ ኣሎ። المدرس يمسك القلم ድዩ? ولا المدرس يمسك الكتاب ድዩ? ولا المدرس يمسك المساحة? ሓንቲ ካብአን ነዚ ስእሊ ትኸይድ እያ፣ ነዚ ስእሊ ዲስክራይብ ወይ ትገብር እያ። ክንመርጽ ኣለና። ዳሕራይ السؤال التاسع፣ መበል ታሽዓይ፣ هات معاني الكلمات። هات معاني الكلمات፣ ነዚ ስእል፣ هات معاني الكلمات ትርጉም ምሃብ ጥራይ። مائدة ማለት እንታይ ማለት እዩ? ملعقة ማለት እንታይ ማለት እዩ? ትርጉም ምሃብ። السؤال التاسع። ነዚአን ኩለን ብዝከኣለና። السؤال العاشر፣ መበል ዓሽራይ እንታይ ዝብል? ስእሊ ንርኢ ኣለና። ኣብዚ ሓንቲ ዘረባ ኣላ፣ ملعقة ትብል። ካብዚአን ሰለስተ ስእሊ ነዚአን ቃል ወይ ነዚ ምስቲ ቃል እትኸይድ ስእሊ ኣኽብብ። እዚኣ ملعقة እያ። ኣይነይቲ እያ? እዚኣ ድያ? እዚኣ እንተኾይና ነዚኣ ነኽብብ ወይ ነዚኣ ንብል፣ ሳይን ንገብር። እዚኣ ምስዚኣ ትኸይድ ማለት እዩ፣ ወይ እዚኣ ምስዚኣ ትኸይድ። ሕጂ ምስታ ቃል ትኸይድ ስእሊ ከነኽብብ ወይ ክንፈሊ ኣለና። ከምኡ ድማ ኣብዚ ምን ضدع ጠበቕ፣ ኣየናይ ጠበቕ? እዚ ድዩ ጠበቕ እዚ? ሕጂ ፋሱልያ፣ ኣየናይ እዚ ፋሱልያ ድዩ ወላ እዚ ወላ እዚ? ምምራፅ ምስቲ ስእሊ ትገልፅ ሙሉእ ወርድስ ክንመርፅ። ዳሕራይ السؤال ال11፣ መበል 11፣ ምስቲ ስእሊ ኣዛምድ። እዚኣ ሕጂ ስእሊ ንርኢ ኣለና፣ ምስ ስእሊ ከነዛምድ፣ ኮኔክት ክንገብር። ሕጂ እንተ ደኣ ማኢዳ ኣይነይቲ እያ? ማኢዳ እዚኣ እንተ ኮይና ሕንፃፅ ጌርና ነዛምድ። ማኢዳ እዚኣ እንተ ኮይና ምስዚኣ ነዛምድ። ማኢዳ እዚኣ እንተ ኮይና ምስዚኣ፣ ምስቲ ስእሊ ዝዛምድ። እዚ سؤال ال11 እዩ። السؤال ال12، كون كلمات። እዚ ቀሊል እዩ። كون كلمات ከመይ ማለት? ምሳሌ ሂቡና ኣሎ። ኑን ኡዙ ሂቡና ኣሎ። ሕጂ ንሕና ካብዚ እንታይ ገይሩ? ሪኣሬንጅ ኣመዓራሪዎ እዙን ገይርዎ። ከምኡ ድማ ንሕና ቃል ክንሰርሕ ክንኽእል ኣለና ካብዚኦም ዘይተሰርዐ ሕሩፍ ወይ ፊደላት። كون كلمات። السؤال ال13 ትርጉም ምሃብ እዩ። ሓምል እንታይ ማለት እዩ? ኻምል ወሲድናዮ ነርና ቅድሚ ሕጂ፣ ተፅሒፍናዮ ክንዝክሮ ኢና። ሳሕር፣ ሳኽር፣ ትርጉም ነዚአን ቃላት ምሃብ። ትርጉም ብትግርኛ ክኸውን ኣለዎ፣ ናይ ግድን ብዓረብ ክኸውን የብሉን። ኣብዚታት፣ ኣብዚ ሕጂ ሓምል እንታይ ማለት እዩ? ብትግርኛ እንተሂብና እኹል እዩ። السؤال ال14፣ መበል 14፣ ኣብዚ ከም ንሪኦ ዘለና ተካእቲ ኣስማት ኣሎ። ነዚ ተካእቲ ኣስማት ትርጉመን ብትግርኛ ሃብ። ኣና ማለት እንታይ ማለት እዩ ብትግርኛ? ኣንታ ማለት እንታይ ማለት እዩ? እዚ ምሃብ ጥራይ ቀሊል እዩ። ህዋ ማለት እንታይ ማለት እዩ ብትግርኛ? ትርጉም ናይ ተካእቲ ኣስማት ምሃብ። ዳሕራይ السؤال ال15፣ መበል 15 ሕቶ እንታይ እዩ ዝብል? ነዘን ሙሉእ ሓሳብ ትርጉም ምሃብ። أين بيت بكر? ናይ ግድን መልሲ ክንህብ የብልናን ኣብዚ። ሕጂ أين بيت بكر ገለገለ ክንብል ነቲ ደርስ ምዝካር እዩ። እዚ ድማ ክብድ ስለ ዝበለ ንሕና እንታይ ጌርና? ጀስት ነዚ ሙሉእ ሓሳብ ምትርጓም። أين بيت بكر ማለት እንታይ ማለት እዩ ብትግርኛ? كم إيجار البيت ማለት እንታይ ማለት እዩ? ብኸምኡ ማለት ካብ መልሲ ምሃብ ንሙሉእ ሓሳብ ምትርጓም። ዳሕራይ السؤال ال16፣ السؤال ال16، اختر الكلمة المناسبة። እንታይ ማለት እዩ? ካብዘን ሰለስተ ቃላት፣ ኣብዚ ሰለስተ ቃላት ኣለዋ ኣብዚ። ካብዘን ሰለስተ ቃላት ትኽክል ዝኾነት ቃል ምረፅ ወይ ምረፂ። ኣብዚ ሕጂ ካብዘን ሰለስተ ኣብዚ ትኽክል ዝኾነት ኣብቲ እንሀለ بكر في الشارع እንታይ እያ ትኣቱ ሕጂ? እዚኣ ምምራፅ እዩ። እቲኣ ትኽክል ዝኾነት الرجل ገለ السلم። السؤال ال17፣ መበል 17 ሕቶ፣ እዚ ናይ ኣኽር እምትሓን፣ ናይ እምትሓን الأول ተወዲኡ ማለት እዩ። እዚኣ 17 ተወዲኡ። كون جملا፣ ኩሉ ሻዕ ኢልና كون ማለት መስርት። كون جملا ነዚ ሙሉእ ሓሳብ መስርት። እንሀለ ንሱ እንታይ ሂቡና ኣሎ? ሪያል፣ ኢጃር፣ ኣልፍ ቃላት ሂቡና። ካብዚ ቃላት ንሕና ሰሪዕና፣ ፅቡቅ ጌርና ሰሪዕና ስነ ሓሳብ ክንፈጥር ወይ ክንመስርት ምኽኣል። እዚ ድማ ከምኡ ሽዱሽተ እዩ ዘሎ እቲ ሕቶ፣ ሽዱሽተ ሕቶ፣ ሽዱሽተ ስነ ሓሳብ ምግባር፣ ፅቡቅ ስነ ሓሳብ ምግባር። وهكذا الامتحان الأول ተወዲኡ። فأهل الوفاء كلون السحاب وحسن الربيع وماء المطر. مقامهم فوق رأس الجبال وفوق الروابي وعند القمر. ويا من تحب غياب الوفاء، رأيتك تهوى غياب البصر. وكم قائل قد أضعت حياتي وفيا لأجل هناء البشر. أقول له أفلح الأوفياء، وحسب الوفاء يطيل العمر. هنيئا لمن أخلص الحب عمرا، وسحقا لذاك الذي قد غدر. هنيئا لمن أخلص الحب عمرا، وسحقا لذاك الذي قد غدر. أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب.